ንስኹም ከማይ ትኾኑ ኢለ ይኣምን። ከማይ ከም ዘይኮንኩም ድማ ርግጸኛ እየ። ኣነ ኣብዚ ሎሚ እዋን ናይ ምንባብ ሸውሃተይ ዝደኸመ ኮይኑ ይስምዓኒ ኣሎ። ኣብ ፌስቡክ፣ ቲክቶክ፣ ካልእን ሰለፍ፣ ሕምብርቲ፣ ጸርፊ ክርኢ ዘይነበረኒ ሕማም ኣጥርየ፣ ሕማም ስትረስ። ስትረስ ከም ዝሓመምኩ ዝያዳ ዘቕለብኩሉ ድማ ነዛ መጽሓፍ ምስ ኣንበብኩ እየ። ቅድሚ ዝኣገረ ሕማምካ ምፍላጥ ጽቡቕ እዩ። ስትረስ ናይ ሎሚ ቅነ ዝሓመምኩ ንበይኑ ዓይነት እዩ። ረስኒ ይገብረለይ፣ ርእሰይ ፍልጥ፣ ይሻቐል፣ ይፈርሕ። ግና ሕማም ስትረስ ከም ዝሓዘኒ ኣይፈለጥኩን። ሳክት እየ እምበር፣ ኮሮና ኣብ ዝነበረሉ እዋን ብኮሮና ዝሻቐል ነይረ። ኮሮና እንተሒዝኒ ምስ ቀጥነይን ዕብራነይን ማእሙና ማእሙና ክመውት እየ ኢለ ስለ ዝሓሰብኩ ካብ ባንኪ 100,000 ተለቂሐ። ወይ ኣለቃሓይ ይመውት ወይ ተለቃሓይ ይመውት። ብሓጺሩ ወይ ሙሴ ይመውት ወይ ኣሜሪካ ትመውት። ብሰንኪ ስትረስ ጋሕ ንበል ግዲ፣ ዘይኣነን ኣሜሪካን ኢና ነዛ ዓለም ስትረስ ዘሪእናላ ኢለ ነዚ 100,000 ሻሕ ሻሕ ከብሎ ጀሚረ። ኮሮና ፈልያ ንዓይ እንተዘይሓዘትኒኸ ኢለ ክሓስብ ምስ ጀመርኩ፣ ዝያዳ ዝያዳ ሽዑ ኸኣ ስትረስ ሓሚመ። ቅድሚ ዝኾነ ኤርትራዊ ድማ ኣነ ሓሚመ ኮሮና። ነታ ሕማም ድማ ንገዛና ሒዘያ ከይደ። ልክምክም ኩላ ስድራ። ስትረሰይ ዘጉደለለይ ነገር እንተነይሩ፣ እቲ ኮሮና ንሰበይተይ ዓይና የዕምቢስዋ። ዋላ ወጋሕታ ይምጻእ፣ ዓይና ስለ ዝዓምበሰ፣ ሰዓት ስለ ዘይትርኢ፣ ተመሳሒላ ሰዓት 4 ምሳሕ ትቐርበለይ። ደቀይ ማክዶናልድ ውሰደና ምባል ገዲፎሞ፣ ቁጠባ ገዛና ክልዕል ጀሚሩ። ኣይተሃብትም ኢልኒ ግን እዛ ሕስምቲ ኮሮና ሸውሃተይ ከፊታቶ። ሓንቲ ባኒ በሊዐ ተመስገን ዝብል ዝነበርኩ፣ ሰለስተ ጣይታ ምስ ዓደስ በሊዐ ፓስታ ስፓጌቲ ብዓይነይ ይረኣየኒ። ሸውሃት መኽፈቲ በዓል ዶክተር በረኸት ፈዳይ ይቡኻ እዮም። መዕጸዊ ግን ኣይመሃዙን። ኮሮና ክትጅምረኒ ከላ በዓል ዶክተር በረኸት ፈዳይ መድሃኒታ ስኢኖሞ ምሳና ክሻቐሉ እንከለዉ፣ ህዝቢ ብሻቕሎት ጅንጅብል ምስ ጻዕዳ ሽጉርቲ ሓዊስካ ንኮሮና ፈውሳ እያ ክበሃል እንከሎ፣ ፈውሳ ዝረኸብኩዋ ኣነ ጥራይ እየ። ጅምር ክተብለኒ እንከላ ክልተ ዳብል ኣረቂ። ኮሮና ጸጥ፣ ኮሮና የለ፣ ገለ የለ። ስትረሰይ ከም ዝጎደለ ኣረጋጊጸ። ስትረስ ይልዕል ይድይብ እዩ ከም ዓቐን ማይ ኣባጅጎን በረድን። ዘረባ ከየብዝሓልኩም ካብዛ መጽሓፍ ከመይ ከም ደም ብዝሒ ከም ተውርዶ ፈሊጠ። 16 ሰዓት ሰሪሕኻ ቀዳምን ሰንበትን ወሲኽካሉ ዕረፍቲ ስኢንካ ስትረስ ትሓምም። ስራሕ ተተሰጒግካ ስትረስ ትሓምም። ፍትሒ ስትረስ ካብዛ መጽሓፍ ጥራይ እዩ ዝርከብ። ነዛ መጽሓፍ ብግቡእ እንተንቢብኩማ ከይተሃኮኹም ናይ ብሓቂ ብዙሕ ነገር ከም ትኸስቡ ይፈልጥ እየ። ኣነ ብዙሕ ነገር እየ ከሲበላ። እሞ ዘረባ ከየብዝሓልኩም፣ ናብ ፕሮግራምና ክንኣቱ ኢና። ነቲ ዲስፕሊን ናቱ ብጣዕሚ ስለ ዘድንቖ ደስ እዩ ዝብለኒ። በዚ ኣጋጣሚ ደጊመ ደጋጊመ ኮንግራቹሌሽንስ ክብለካ ፈቱ በረኸት። እቲ ናቱ ዲስፕሊን ሲ ናይ ብሓቂ ኣነ ከማን ነንእሽተይ እንዳተምሃርኩ ከይደ ኣለኹ፣ ግን ከም ናቱ ዲስፕሊን የለን። መጽሓፍ ክትጽሕፍ ዝኾነ ነገር ክትገብር ተኾንካ ዲስፕሊን ክህልወካ ኣለዎ። ብጣዕሚ ንሳ ኣድላዪት እያ። ገለ ክጽሕፍ እንተ ደኣ ኮይነ፣ ኣብ ገለ ምምጻእ እንተ ኣብዩኒ፣ ገርጨውጨው እብል ምስ ሰበይተይ። ገርጨውጨው፣ ከምኡ ዶ ነበር ነይሩ? ኖ፣ ናቱ ፐርሰናሊቲስ ፍልይ ዝበለ እዩ። ሓቂ ዘረባ ሰብኣይ ኢለ ዘይኮንኩስ፣ ብዙሓት እውን ትፈልጥዎ ትኽእሉ ኢኹም ከመይ ምዃኑ። ብጣዕሚ ካልም ዝኾነ ፐርሰናሊቲ እዩ ዘለዎ። ንሱ he doesn't stress out easy. That's why ናይቲ ናይ ሰብ፣ ናይቲ ኮሚኒቲና እንድሕር ርኢኻዮ ኮይንካ፣ ኣሽሓት ሚልዮናት ሚልዮንስ ቡክስ እዩ ዘሎ፣ ናይ ስትረስ ይኹን ናይ ሰልፍ ሄልፕ ቡክ ብእንግሊሽ። ብትግርኛ ግን ኣይ ዶንት ቲንክ ዘሎ ብዙሕ። ሕጂ እዚኣ ንክገብራ ዝተበገሰ ቀንዲ ምኽንያት ከማነይ ነቲ ኮሚኒቲ፣ ነቲ ህዝብና ስኒ፣ ነቲ ናይ ህዝቢ ዘሎ ስትረስ ስለ ዝተረድኦስ፣ ሓገዝ ክትከውን፣ ተሓገዝ ንህዝቢ እዩ። ብመጀመርታ ግን፣ ኣልኣሚን ኣደም ወዲ ሓጅ፣ ነዛ መጽሓፍ ኣንቢብዋ ኣሎ። ገለ ክብለና እዩ። ብዙሕ ጌርና ንረአ ግን፣ ቅኑዕ ምዃኑ ክትብሉ ተስፋ እገብር። ናተይ ከም ንባብ ዓይነት እዩ ክኸውን፣ ምኽንያቱ ነዛ መጽሓፍ ካብ ዝሕዛ ሓላፍነት ካብ ዝወሃበኒ መዓልቲ ጀሚረ ሓንቲ መዓልቲ ኮፍ ኣቢለ ኣይፈልጥን። ስለዚ ሎመዓልቲ ንግሆ ተሲኤ ነዛ ኣዳልየያ ዘለኹ ረቪው ከቕርብ ገለ እንከለኹ፣ ዋ፣ ኣይነውሕን ዶ? እዛ ናይ በረኸት መጽሓፍ ዳ ካልኣይ ግዜ ዲኻ ትጽሕፋ ዘለኻ ኢላትኒ በዓልቲ ቤተይ ኣብ ገዛ። ዋ፣ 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 ትኣኽለኒ ገለ ኢለ ተሲኤ፣ መደምደምታ ገይረላ እምበር፣ ብጣዕሚ ኣዝዩ እዚ ዘይበሃል ሃብታም ዝኾነት መጽሓፍ እያ። ግን ቀጥታ ኣብቲ ናተይ ስታይ ክኣቱ፣ መጀመርያ ኣርትዖት ናይዛ ኣብ ቅድሜና ተደሪሳ ዘላ ቀሪባትና ዘላ መጽሓፍ ብኣዝዮም ምኩራት ምሁራት ብጾት ኣሕዋት ዶክተር ተስፋይ ኣርዓዶምን መምህር ዑቕባዝጊ ኣባይን ኣብታ መጽሓፍ ከም መእተዊ ብድሕሪት ድማ ከም መጽሓፍ ኣቕሪቦሞ ስለ ዘለዉ ኣርትዖት ናይታ መጽሓፍ ንኸቕርብ ኣይደፍርን። እንታይ ደኣ ደራሲ ምስ ሙሉእ ክብረት ከም መዘኻኸሪ ስም ናይ ደራሲ እያ። ከም ግቡእ ናይ ድርሰት ባህሊ ናይ ኣጸሓሕፋ ኩሉ ግዜ ደራሲ እዩ ክበሃል ዘለዎ። ሕውነትን ብጽይነትን ናይ 40 ዓመት ዕርክነትን ገዲፍካ ቀጥታ ኣብቲ ናይ መጽሓፍ ስነ ስርዓት ክትኣቱ ተኾንካ፣ ኣይክጥዕምን እዩ ማለት እዩ። ስለዚ ደራሲ እንዳበልኩ እየ ኮት ገለ ክገብር፣ ካልእ ሰብ ከይመስለኩም፣ ፈሊጥኩሞ ኣለኹም መን ከም ምዃኑ። ምኽንያቱ ድማ ወድዓውነት ናይቲ ደራሲ ዝሃበና ሓላፍነት ብኣገባብ ቅኑዕነት ድርሰትን ሚዛናዊ ርእይቶ ከቕርብ እንተ ደኣ ኮይነ፣ ሕውነትን ብጸይነትን ኣብ ቦትኡ ገዲፍካ ናይታ መጽሓፍ ገምጋም ከቕርብ እየ። ከምቲ ኣብ ላዕሊ ጠቒሰዮ ዘለኹ፣ ደራሲ ነታ መጽሓፍ ምስ ኣረከበኒ ናይ ብሓቂ ዝነበረኒ ስምዒት ክገልጽ እንተ ደኣ ኮይነ፣ ኣብ ውሽጠይ ናይ ዘብረቕረቕ ስምዒት እዩ ተሰሚዑኒ። ንምንታይ ዝብል ለባም፣ መጽሓፍ ኣንቢብካ ብዛዕባ እታ መጽሓፍ ወድዓዊ ገምጋም ክትህብ ዘሎ ሓላፍነት ቀሊል ስለ ዘይኮነ። ከም ናይ ፈለማ ኣንባቢ እዛ መጽሓፍ ተልእኾይ ማለት ደራሲ እውን ኣሚኑ ዝሃበኒ ሓላፍነት ኣብ መንጎ ደራስን ህንጡያት ሳብኩም ማለት እዩ፣ ህንጡያት ኣንበብትን ዘሎ ትጽቢታት ብግቡእ ኣመዛዚንካ ንኽልቲኡ ወገን ሚዛናውን ቅኑዕ ገምጋም ንኸተቕርብ ግዴታ ስለ ዘለካ እዩ። ስለ ዝኾነ ድማ መጽሓፍ ህይወት ውጥረትን መናብርቲ ካብታ ተረከብኩላ ህመት ካብ ገጽ ስእላዊ ዲዛይን፣ እቲ ናይ ኢሉስትሬሽን ናይቲ መጽሓፍ ዲዛይን ማለት እዩ፣ ጀሚርካ ክሳብ እታ ናይታ መጨረሻ እግረ ጽሑፍ ደራሲ ከም መወከስታ ዘቕረቦም ሓበሬታታት ማለት ገጽ 400 ብዘይ ንሕስያ ካብ ንጽልቲ ቃል፣ ሓረግ፣ ሕጥብ ጽሑፍ፣ ፓራግራፍ ማለት እዩ፣ ኣንቢበ ነዛ ደራሲ ኣቕሪቡልና ዘሎ መጽሓፍ ትዕዝብትታተይ ወስ ከብል ተዳልየ መጺአ ኣለኹ። ብቐጥታ ናብቲ መደበይ ክወስደኩም እየ። ኣብ ሃገርና ሓደ ብሂል ኣሎ። ንሱ ድማ፣ ተጽግበካ ቅጫ ኣብ መንጎ ኮላ ትፈልጣ። ኣብ መጎጎ ኮላ ትፈልጣ። ሓቀኛ መጎጎ ድያ ዋላ መጎጎ እያ? መጎጎ፣ እወ፣ ትፈልጣ ዝብል እዩ። ኣብ ስፍሐት ድርሰት መቕደም ልክዕ ከም ጠቐጫ ንትጽቢታትና ዘሎና ሃንቀውታ መጽሓፍ ስለ ተተንባሃልና እዩ። ሓያል ደራሲ ድማ ነዚ ፈሊጡ ንመቕደም ብጽፈትን ውሕልና ገይሩ የቕርብ። ደራሲ ህይወት ውጥረትን መናብርትን ድማ ኣብ መቕደም ናይታ መጽሓፍ ነዘን ዝስዕባ ኣገደስቲ ነጥብታት ብውሕልነት ጸሚቑ ስለ ዘቕረበልና፣ ንቐጻሊ ሽውሃት ንባብና ምስሓብ ትሽዓተ ምዕራፋት ናይታ መጽሓፍ ብህርፋን ንኽንገልጽን ውስውስ ኢንትሪከሲ ናይቲ ህይወትን ውጥረትን ብዕምቆት ክንፈልጥን ግርም ገይሩ እዩ ኣንፈት ዘትሕዘና። እምበኣርከስ ኣብ መቕደም ካብቲ ደራሲ ዝገበሮ ወይ ድማ ዘቕረበልና ኣብተን ሸሞንተ ገጻት ዘቕረበልና ሓንቲ ደራሲ ብኣድናቒ ዝኾነ ናይ ብቑዕ ጽሕፈት ክእለት ቀንዲ ዕላማ መጽሓፉ ብንጹር እዩ ዘቕርበልና። ነቲ ኣልዒልዎ ዘሎ ኣርእስቲ ካብ ንእስነት ኣትሒዙ ዝነበሮን ዘለዎን ባህግን ኒሕን፣ which is passion፣ ንውሽጣዊ ድራኺ ድፍኢቱ ነዛ መጽሓፍ ካብ መፈጸምታ ከብጽሓ ምኽኣሉ ይሕብረና። ናይ ኣእምሮኣዊ ውጥረት መረዳእታና ክዓቢ መታን ስነ ኣካላዊ ፊዝዮሎጂ ከም ሰረት ኣቐሚጡ ኣፍልጦና ምእንቲ ክዓቢ ሓንጎልና ዝፈጠሮም ውሽጣዊ ስምዒታት የቕርበልና። ክልተ ማእከላት ኣካላዊ ምሕደራ ስርዓት መትንን ኢንዶክሪንን ፍልቀታዊ ምዕባለ ደቂ ሰባት ናብዚ ተበጺሕዎ ዘሎ ምዕባለ ንምብጻሕ ዘካይዶም መስርሕ ብደቂቕ የረድኣና። ሃሰያ ወጥሪ ኣብ ዓለምና ዘውርዶ ዘሎ ጎሲኻ ዘይሕለፍ ናይ መነባብሮ ተርእዮ ስለ ዝኾነ፣ ፍልቀታዊ ሰረት ማለት እዩ ኣብ ብራኬት። ከመይ ጌርና ተሳኒና፣ ተመሳሲልና ከም እንነብር ትስፉው ናይ ህይወት ዕግበት ንምብጻሕ ዘሎ ሰብኣዊ ድልየትን ጥሙሓትን ድማ ቁልጭ ኣቢሉ የብርሃልና። ናይ መጨረሻ ደራሲ ዕላማ ናይ ድርሰቱ ኣብ ማሕበረሰብና ዘተኮረ ኮይኑ፣ ኣፍልጦ ውጥረት፣ ውጥረት ዝፈጥሮም ሃሰይቲ ስምዒታት ከም ሕርቃን፣ ጭንቀት፣ ስግኣት፣ ፍርሒ፣ ወቕዒ ራዕዲ፣ which is ፓኒክ ኣታክ ማለት እዩ። ሓቂ ደ ምሁራት? ሶሪ፣ ሓቂ ባዕለይ ፕሪሰ፣ ሓቂ ደ ደራሲ? ወቕዒ ራዕዲ፣ ቅዛነት፣ ቅንኢ፣ ሓጎስ ዝኣመሰሉ እንተዘይተቆጻጺርካዮም ሃሳዩ ሳዕቤን ዘለዎም፣ ከም ኣንበብቲ መጽሓፍ ደራሲ ኣብ ምንካይ እዞም ወጥርታት ሃነጽቲ ሓሳባት የለግስ። ከምቲ ኣብ ላዕሊ ዝጠቐስክዎ፣ ደራሲ ነዞም ክጠቕሶም ዝጸናሕኩ ነጥብታት ኣብ ውሽጢ ሸሞንተ ገጻት ናይታ መጽሓፍ፣ ኣብ ውሽጢ ሸሞንተ ገጻት፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሸሞንተ ፔጅስ ማለት እዩ። ኣብ ውሽጢ ሸሞንተ ናይታ መጽሓፍ መቕደም ፍትፍት ፈትፊቱ የቕርበልና። መልእኽቱን ሓሳቡን ትምህርቱን ግቡእ ንኽንፈልጥ ኣየጸገሞን። ደራሲ ውርጹጽ መስርዕ ድርሰት ስለ ዝኽተል፣ ነተን ምዕራፋት ንምንባብ ዘሎ ሃንቀውታ ታህዋኽን ክሳብ መጽሓፍ ትውዳእ መሊሱ እንዳ ዓበየ እዩ ዝኸይድ። ስርዓት ኣቀራርባ ምዕራፍ ናይዛ መጽሓፍ ካብቲ ሓደ ብልጫታት ናይቲ ደራሲ እዩ። ካብቲ ሓደ ብልጫታት እዩ። ደራሲ ዝመረጾም ኣገባብ ነተን ቀዳሞት ሰለስተ ምዕራፍ ብኣዝዩ ምቕሉል ኣጸሓሕፋ፣ ቀሊል ብዝኾነ ኣገባብ ስነ ኣካላዊ ስርዓት ቅርጺ ሓንጎልና ምስ ክፍልታቱ፣ እንታይ ማለት እዩ? ንሰን ከዓኒ ብእንግሊዝ፣ ብትግርኛ እውን ኣለዎ። ብሬን ስተም፣ እቲ ሬፕታይል ብሬን ዝበሃል ማለት እዩ። ሊምቢክ ሲስተም፣ እቲ ናይ መጨረሻ ከዓ እቲ ፕሪፍሮንታል ኮርቴክስ ብሓባር ከመይ ገይሮም ከም ዝሰርሑ ኣብዚ ቁልጭ ኣቢሉ ብስእላዊ ድርሰት እንዳገበረ ንኣንባቢ የረድእ። ናብቶም ናይ ሓንጎልና ስርዓተ ማእከል ኣካላዊ ምሕደራ ዝኾኑ ስርዓተ መትኒ ኢንዶክሪን ኣስፊሑ የላልየና። እዚ ክፍሊ እዚ ኣብ ህይወትና ዘጋጠሙ ኩሉ ዓይነት ውጥረት ኣበገስትን ኣዘዝትን ስለ ዝኾኑ፣ ደራሲ ብዕምቀት ኣድህቦ ገይሩ ስለ ዝተመራመረሉን መጽናዕቲ ስለ ዘካየደሎምን፣ ኣንባቢ ብቕልል ዝበለ መንገዲ ንኽርድኦም ሓጊዙ። ብምቕጻል፣ ደራሲ ጠንቂ ውጥረትን ንወጥሪ ዘላዕሉ ነገራት ከም እኒ ውሽጣዊ፣ ግዳማዊ፣ ተፈጥሮኣዊ ድርኺት ዘለዎም፣ ቅሳነት ዘይህቡ ናይ ህይወትን ብድሆታትን ከመይ ገይሮም ግዳይ ናይ ውጥረት ከም ንኸውን ከም ዝገብሩና የስተምህረና። ቁጠባዊ ጸቕጢ፣ ፖለቲካዊ ምስሕሓብ፣ ተራ መራኸቢ ብዙሃን ኣብ ስንበት ኣእምሮና ዘለዎም ተራ ዕምቆት ብዘለዎ ኣገባብ ድማ ምስ መወከሲታቱ ይሕብረና። መጽሓፍ ህይወት ውጥረት መናብርቲ ኣብ ከርሳ ሒዛቶ ዘላ ሃብታም ፍልጠት ናይ ደራሲ ሓያል ጻዕርን ተወፋይነትን ንረብሓ ኣባላት ማሕበረሰብና ከተገልግል ኢላ ዝተጻሕፈት መጽሓፍ እያ። ደራሲ ኣብ ቅርጽን ኩነት ሓንጎልናን ከይተሓጸረ ብኣዝዩ መሃሪ መንገዲ ውጥረት ኣብ ህይወት ዝፈጥሮ ስምዒት ከም እኒ ሕርቃን፣ ኣሉታዊ ዘረባ፣ ግርጭት፣ የእምሮኣዊ ፍርሂ፣ ራዕድን ናይ ጥዕና ሃሰያ፣ ብዝሒ ደም፣ ሕማም ልቢ፣ ሽኮርያ፣ ኮታ ልክዕ ከምዚ ሙሴ ክገልጾ ዝጸንሐ እዩ። ወዘተረፈ ከመይ ጌርና ክንቆጻጸሮም ከም እንኽእል ሃብታም ምኽሪ ኣብ ኩሉ ምዕራፋት ናይታ መጽሓፍ የቕርብ። መርኣያ ተወፋይነት ደራሲ ህያው ፍጥረት ስለ ዝኾነ፣ ኣብ ህይወቱ ካብ ዘጋጠሙ ኣጨነቕቲ ፍጻሜታት ምስ ኣንባቢ ብኣዝዩ መሳጢ ኣገባብ ይዝክሮ። ለበዳ ኮሮና ቫይረስ ኣብ ጎደና ኣስመራ ኣብ 70ታት ዝነበረ ህልቂት፣ ህይወት ኣብ ዓዲ ምእሳር ትብል ኣርእስቲ ዝሰራሓ ናይ ስመያና ማለት እዩ። ኣብ ህይወቱ የእምሮኡን ዝገደፉሉ ጭንቀት፣ ትራማ፣ ምስ ኣንባቢ ብትብዓት ሓንቲ ከይሓበየ ብግልጺ ይዛረበሉን ይዝክሮን። ናይ ደራሳይ ሓይሊ ግን ውጥረት ንምግጣም ዘለገሶ ምኽርን ሓበሬታን እዩ እቲ ቀንዲ ኣገዳሲ። ደራሲ ውጥረት ኣብ ህይወትና ንምንካይ ክንክተሎም ዝግብኣና ኣብ ልቦናዊ ፍወሳ ኣደብ፣ which is cognitive behavior therapy፣ CBT ከኣ በሃል፣ ዝተመርኮሰ ናይ ኣእምሮኣዊ ትኩርነት፣ እዚ ማይንድፉልነስ፣ ጥበበ ስርዓት ትንፋስ፣ ዮጋ፣ ናይ ህይወት ወድዓውነት ምቕባል፣ ኣብ ህይወት ቅሳነት ዝበሃል፣ ኣብ ቅድሚ ኣብ ህይወት ቅሳነት ዝበሃል ከም ዘየለ፣ ውጥረት ድማ ናይ ህይወት ተርእዮ ምዃኑ ምእማን፣ ኣካላዊ ምንቅስቓስ፣ መኣዛታት ዘለዎም መግብታት ምምጋብ ኣብ ህይወትና ዳግመ ምስትኽኻል ኣዕርዩ ይምህረና። ኣብ መደምደምታ ደራሲ ህይወትን ውጥረት መናብርቲ ምዃኖም ኣብ ህይወትና እውን ዋላ እንተደሊና ክንውግዶ ከም ዘይንኽእል ይኹን እምበር፣ ደራሲ ኣብ ህይወትና ሕጉሳት፣ ዕጉባት፣ ኣፍረይቲ ክንከውን ብዘይቀልዓለም ሃብታም ምኽሪ ለጊሱልና ኣሎ። ደራሲ ግቡእ ገይሩ ኣሎ። ንሕና ድማ ከም ኣንበብቲ ነዚ ተፈትፊቱ ብኽንደይ ጻዕሪ ቀሪቡልና ዘሎ መጽሓፍ ኣንቢብና ናይ ህይወትና፣ ስድራናን መቕረቦናን ማሕበረሰብናን ናይ ሓጎስን ፍስሃ ኣብነታዊ ጩራ ክንከውን ከም መደብ ንሓዞ። ነዚ እንተጌርና ንደራሲ ዕግበት ድማ ስርሑ ኣብ ዕግበት፣ ጻማ ስርሑን ኣውሒስና ኣሎና ማለት እዩ። ከመይ ምሲና፣ ከመይ ውዒልና፣ ከመይ ቀኒና፣ እቶም ንውሕ ዝበለ እዋን ዘይተረኣኣና፣ ገለ ገለ እኳ ሕልፍ ክንብል ከለና ከምዚ ለቃሕ ዘለዎም ዝእውዱና፣ ኣብ መዓልታዊ እየ ዝረኽቦም። ገለ ገለ ይኹን ድማ ከም ዑፍ መስቀል ወይ ከም ደቂ ሕድርትና፣ ጽቡቓት ደቂ ሕድርትና ስወሩ እያ ንበሃል። ትስወሩና ኢኹም፣ ዋላ ደሊናኩም ኣይረኽበኩምን። ሶ ንኹላህና ኣብዚ ዘለና፣ ብሽመይን ብሽምኩምን ንኽቡር ዶክተር ደራሲ ጸሓፊ መጽሓፍ ህይወትን ወጥረን መናብርቲ፣ እንኳዕ ኣብጽሓካ፣ እንኳዕ ኣጀሚሩ ኣወድኣካ ክብሎ እፈቱ። ብዙሕ ክዛረብ ምደለኹ፣ ብዙሕ እውን ጽሒፈ ክመጽእ ምኸኣልኩ፣ ግን ወዲ ሓጅ ኣንዋሕ መሰበላስ ዶክተር ንሩታ ቅንጡ ከብላ ርእዮ። ንሉላ ደሓን ኢለስ፣ ኣንቲ እዛ መጽሓፍ ከየንበብዋስ ፍርቂ ኣፋሪቕዋ ኢሎሞኒ፣ ኣነ ድማ ቁሩብ ኣውሕድ ካበላ እየ ደሓን ቅሰን ዶክተር። ሓሓንሳብ ከም ሰብ፣ ኣብ ደቂ ሰባት ዘለና ኣረኣእያ ኩሉ ሻዕ ናይ መብዛሕትና፣ ሓሓንሳብ ከምቲ ንደልዮ ኮይኑ ይጸንሕ። ሓሓንሳብ ድማ ግምታትና፣ ካብቲ ንጽበዮን ንሓስቦን ወጻኢ ክኸውን። እርግጸኛ እየ ገለ ገለ ሰባት ኖ ተጋጊኻ ወይ መሊእኻላ ክትብሉ ኢኹም። ምናልባት ንዶክተር በረኸት ፈዳይ ወይ ደራሲ መጽሓፍ ህይወትን ውጥረትን መናብርቲ፣ ኣብዚ ሶሻል ሚድያ ኣብ ፓልቶክ ቅድሚ 13 ዓመት ኣቢሉ ኣብቲ ቀዳማይ ዝነበረ ናይ ማዕቀብን ጎነጽን ምስ ክብርቲ ኣምባሳደር ሶፊያ ተስፋማርያም፣ ኤልያስ ኣማረ፣ ዶክተር በርሃ ሃብተ ጊዮርጊስ፣ ከምኡ እውን ኣማን ወልደማርያም ክመጹ ከለዉ፣ ሓደ መዓልቲ መጽሓፍ ጽሒፎም ከም ዘቕርቡልና ወይ ድማ ካብኦም ሓደ ኣምባሳደር ክኸውን እዩ ዝብል እምንቶ ነይሩኒ። ኣብቲ ናይ ቅድሚ ኣርባዕተ ሓሙሽተ ዓመት ኣርኪቭ ጽሑፈይ ኣብ ፌስቡክ እንድሕር ርኢናዮ፣ መምስ ስእሎም ኣምባሳደር ከይኮኑ ኣምባሳደር ሃገርና ኢለ፣ ኣርእስቲ ሂበዮም ነይረ። ብተመሳሳሊ መገዲ ክጽሕፉ እዮም ዝብል ተስፋን ትምኒትን ነይሩኒ። ብርግጽ እቲ ጋህዲ ራእይ ኮይኑ ርእየዮ ድማ ደስ ኢሉኒ ኣሎ። ራእን ጋህድን። ቅድሚ ገለ ናይ ሎሚ 13 ዓመት ኣቢሉ ኣብቲ ርሱን ናይ ማሕበራዊ መራኸቢታት ዝነበረ ስነ ኣእምሮኣዊ ምቁርቋስ፣ ኣብቲ ብግቡእ ምእዙን ዘይኮነ ፍኑው ብዝኾነ መልክዕ ንማሕበራዊ መራኸቢ ኣብ ንጥቀመሉ ዝነበርና እዋን፣ ናብ ኣሜሪካ ከይመጻእኩ ብኣካል ብመስመር ቴሌፎን ዘይፈልጦ ክነሰይ ብዋሕዚ ትንታነታቱን ኣወዳድቓ ቃላቱን ብሓጸርትን ነዋሕትን ጽሑፋቱ ገለ ካብ ሓደ እዋን መጽሓፍ ጽሒፉ ንነበብቲ ሕብረተሰብ ከም ገጸ በረኸት ከበርክተልና እዩ። ነታ ሃገርና ዘላቶ ብዙሕ እኳ ተተጸሓፈ፣ ብዙሕ ኣብ መንጎ ደረስትን ጸሓፍትን ኣንበብትን ንዘሎ ጋግ ኣብ ምጽባብ ኣሰር ስምብራቱ ክገድፍ እዩ ኢለ ካብ ዝተተስፈኹሎም ሓደ እንሆ። ሎሚ ራእየይን ግምተይን ጋህዲ ኮይኑ፣ ዶክተር በረኸት ፈዳይ ነዛ ህይወትን ወጥርን መናብርቲ ዘርእስታ መጽሓፍ ጀባእ እብለና ኣሎ። ምናልባት እቲ ራእይን ግምተይን ካብቶም ኣንቢረሎም ዝነበርኩ ሰባት ዋላ እኳ ንበይኑ ንኽቡር ደራስን ጸሓፍን ዶክተር በረኸት ጥራይ ከይኮነስ፣ ገለ ካብቶም ብጽሑፈይን ኣብ ገለ ገለ ኣጋጣሚታት ኣብ ትንታነይ ኣምባሳደር ሃገርና ከይኮኑ ኣምባሳደራትና ዝበልክዎም ክብርቲ ሶፊ ሽኮር፣ ሶፊ ሽኮር እየ ዝብላ፣ መሓዛና ኣዚና ነኽብራ። ክብርቲ ሶፊያ ተስፋማርያም፣ ኣምባሳደር ሃገር ኤርትራ ኣብ ውድብ ሕቡራት ሃገራት፣ ከምኡ እውን ደራስን ጸሓፍን መጽሓፍ The History of the USA in Eritrea ዝኾነ ኣማኑኤል ወልደማርያምን ይርከብዎም። በዚ ኣጋጣሚ ትዕዝብተይን ራእይታተይን ግጉይ ከም ዘይነበረ ብግብሪ ስለ ዘመስከሩለይ ምስጋናይን ኣኽብሮተይን ደጊመ እናገለጽኩ፣ መን ይፈልጥ ሓደ ካብኦም ድማ ጽባሕ ኣምባሳደር ይኸውን ይኸውን ንትስፎ። ንጸሊ ዲና ካብ ሚነሶታ ኣምባሳደር ክስየመልና? ኣይንጸልን። ጸሓፍቲ ንኽብርክቱን ክስስኑን እንተ ደኣ ተደልዩ፣ ብኡ መንጽር ነበብቲ ክህልዉ ኣለዎም። ነበብቲ ንኽህልዉ ድማ ጸሓፍቲ ቀጻሊ፣ መሳጥን ተሃራፍን ዝኾነ ዘየሰልቹ፣ ዘዛኒ፣ መሃርን ንነበብቲ ምስ ዘለናዮ ግዜን ኩነተ ማሕበራዊ ህይወትና ተተሓሒዙ ዝኸይድ ንነፍሲ ወከፍ ኣንባባይ ስድራን ዝድህስስ ቀጻሊ ኣብ ከብሒ መጽሓፍትና ክርሕቕ ዘይንደልዮ ጽሑፋቶም ከበርክቱልና ንትስፈን ንምኖን። ነዚ ድማ ክቡር ደራስን ጸሓፍን ዶክተር በረኸት ፈዳይ ብግብሪ ኣመስኪርዎ ኣሎ። ንጥዕናዊ ኣካላዊ ስምዒታውን ህይወትና ምስ ሓንጎልና፣ ሕርቃን፣ ፍርሒ፣ ቅንኢ፣ ሓጎስ፣ ሚስጥራውነቶም ዘለዎ ምትእስሳር ምስ ስነ ኣእምሮና፣ ጸቕጢ ደም፣ ሽኮር፣ ርጉዲ፣ ዝተፈላለየ ሕማም ከስዐ ምትእስሳሮምን መፍትሒኦምን፣ ኣብ ማሕበራዊ ህይወትና ንዘሎ ዘይምስናይ ኣወንታውን ኣሉታውን ኣተሓሳስባ ኣብ ጥዕናና ዘለዎ ጽልዋ፣ ከምኡውን ዘመን ዘምጽኦ ማሕበራዊ መራኸቢታት ወይ እውን ሶሻል ሚድያ ምስ ጥዕናናን ሓንጎልናን ክህልዎ ዝኽእል ኣሉታውን ኣወንታውን ጽልዋ ኣብ ጥዕናና፣ ኮታስ ንነብስና ኣብዛ መጽሓፍ እዚኣ እንረኽባ ገይሩ ቅልል ብዝበለ መገዲ ቀሪቡልና ኣሎ። ብናተይ ግምት፣ ረድኢት፣ ምናልባት ነቲ ዝወሓደ ወይ እውን ኣቐድም ኣቢሉ ንስደት ዝወፀ ህዝብና ገዲፍካ፣ ነቲ ዝበዝሐ ግን ድማ በዚ ኣዝዩ ኣጸጋሚ ዝኾነ ናይ ስደት ጉዕዞ ብሜክሲኮ፣ ብሳህራ፣ በረኻታት ሲናይን ካልኦትን ንህይወት ኣዝዩ ሓደገኛን በዳህን ዝኾነ መገድታት ሰጊሩ በዲሁን ዝመጸ ንኡስ ወለዶ፣ ኣብቲ መዛዘሚ ጉዕዞይ ዝበለን ሃገራት ምስ በጽሐ ዝጸንሖ ተወሳኺ ሽግራት፣ ናይ መንብሮ ህልኽላኽ፣ ሰኣን ምብዳህ፣ ብዙሕ ጸገም ክስከም ገይርዎ እዩ። ከም ውጽኢቱ፣ ማእለያ ዘይብሉ ንኡስ ወለዶ ህዝብና ንዝተፈላለየ ዓይነት ሽግራትን ግዳይ ኮይኑ እዩ። ኣደዳ መስተ፣ ዘየድሊ ጎንጺ፣ ወልፍታት፣ ኣብ ሓዳር ሕድሕዳዊ ምስናይ፣ ናይ ጥዕናዊ ጸገም ግዳይ ብምዃን፣ ኣብ ሕድሕዱ ዓቐኑ ዝሓለፈ ሕድሕዳዊ ጎነጽ፣ ካብኡ ሓሊፉ ግዳይ ነብሰ ቅትለትን መጻምድቲ ምጥፋእ ክኸውን ምርኣይ ዳርጋ ልሙድ እናኾነ ይኸይድ ኣሎ። ዋላ እኳ ካልኦት ጸሓፍቲ ክጠቅም ዝኽእል ምኽራውን መሃርን ጽሑፍ ዘርጊሖም እንተኾነ፣ መጽሓፍ ህይወትን ወጥርን መናብርቲ ኣብ ነፍሲ ወከፍ ኣንባባይ ሕጽር ብዝበለ፣ ብዝቐለለ ነብሰ ምግታእ እተላብስ ወነንቲ ጥዕናናን ህይወትናን ክንከውን ከም እትኽእል ድማ ኣይጠራጠርን። እምበኣርከስ፣ ንግዜኹም ከይተጫረትኩ፣ ንኽቡር ደራሲ ዶክተር በረኸት ፈዳይ ኣጀሚሩ ንኽውድኣ ዘብቅዓካ፣ ፍረ ጻማኻ ንኽትርኢ ዘብቅዐ ኣምላኽ እናመስገንኩ፣ ኣበርክቶኻ ቀጻሊ ምክፋል ወሓዚ መሃርን ትሕዝቶኻ ኣይባተኸ እናብል የቐንየለይ። ብሩኽ ምሸት። ገለ ካብዚኣ ንእስ ንእስ ዝበላ ከይውድአን ደኣ እምበረይ ቀልጢፈ ከምዞም ኣቕሽሽቲ ስለ ዘንብብ እንዳተሰከፍኩ ሓደ ክልተ ከንብብ እየ ንእሽትለይ። ዶክተር ከኣ ጽውግው ከይበለ እንዳፈረመ ከሎ ኣነሽክዖ ማለት እዩ። ውጥረት ጾታን ዓሌትን ዘርእን ሃይማኖትን ሃብትን ቦታን ዘይፈሊ ኣብ ኣእምሮ ኩሉ ፍጥረት ብማዕረ ዝኽሰት ውጽኢት ናይ መንዛዕቲ ቅመማት ኣብ ኣእምሮና እዩ። ንገለ ሰባት ከምቲ ዓንተወይ ዝበልክዎ ባህርያቶም ምሳና እንዳወዓሎ ኣይንፈልጦን። ዋላ ነቲ ዘለዎም ኣሉታዊ ባህርያት ወይ ድማ ኔጋቲቭ ሕማቕ እንብሎ፣ ብተፈጥሮም ሕማቕ ወይ ካባይ ወይ ካባና ተፈልዮም ከይኮነስ፣ እቲ ጥዕና ንባዕሉ ኣብ ከምኡ ዓይነት ሓደጋ ከም ዘውድቖም ዘይንርዳእ ብጣዕሚ ብዙሓት ሰባት ኣለና። ጥዕናዊ ጸገም ምዃኑ ግን ዶክተር በረኸት ፈዳይ በቲ ዘለዎ ሞያን ብኻልእ መወከስን ገይሩ ኣብዚ ቀሪቡልና ኣሎ። ካልእ ምናልባት ኣብዛ ድሕሪት መብዛሕትኹም እኳ ኣንቢብኩማ ትኾኑ፣ ኣፈታትሓ ግርጭት ብግቡእ ምርዳእ። ከም ሕብረተሰብ፣ ምናልባት ብዙሕ ዓድታት ብስደት ከይደ ከማና ገይሩ ኣብ መቃብረይ ከይመጽእ ኣብ ሞተይ ክርኢ ኣይደልን እየ፣ ምስዚ ተተዓሪቐስ ክሳደይ ትበተኽ እንብል ብዙሓት ሰባት ኣለና። ሓደ ኣነ ካብኡ ክኾን ይኽእል። ሶ ፈትዮም ኣይኮኑን ወይ ፈቲና ወይ ዘይርድኣና ሕማምሲ ኣብ ውሽጥና ከም ዘሎ እያ ተረድኣና። ኣፈታትሓ ግርጭት ብግቡእ ምርዳእ። ኣፈታትሓ ግርጭት ክበሃል እንከሎ ነቲ ኣብ መንጎ ተፈጢሩ ዘሎ ግርጭት ንምፍታሕ ዝካየድ ኣገባብ እዩ። ቀንዲ ኣገዳስነቱ ግርጭት ጠንቂ ውጥረት ዝተፈላለዩ ሕማም ስለ ዝኾነ፣ ውጥረት ንምንካይ፣ ዓመፅ ንምውጋድ፣ ከምኡውን ዝምድና ንምምሕያሽን ስለ ዝሕግዝ እዩ። ኣብ መንጎ ሰብ ሓዳር፣ መንጎ መሓዙትን የዕሩኽን፣ ኣብ ስራሕን ማሕበራዊ ኣገልግሎትን፣ ከምኡውን ብሰንኪ ፖለቲካዊ ዘይምርድዳእ ናብ ግርጭት ዘምርሑ ነገራት ክፍጠሩ ንቡር ባህርያት እዩ። ንግርጭት ንምፍትሑ ስለምንታይ ንጽገም ዝብል ሕቶ ምምላስ ግን ኣድህቦ ዘድልዮ ጉዳይ እዩ እብል ኣሎ። ኣብቲ ኣፈታትሓ ግጭት ድማ ከመይ ጌርና ክንፈትሖ ከም እንኽእል ኢንዲቴል ወይ ከዓ ብዝርዝር ገይሩልና ኣሎ። ንኹላህና ሰናይ ንባብ። ክቡር ነፍስሄር ደራስን ጸሓፍን ተስፋዬ ገብረኣብ ቅድሚ ምሟቱ ዝበላ ነገር ነይራ። ኤርትራውያን ብዙሕ ግዜስ ህያብ ኣራንሺ፣ ባናና፣ ገለ ብፍላይ ንሕሙም ንወስደሉ እሞ መጽሓፍ ከም ህያብ ገጸ በረኸት ምብርካት ዘለዎ ጸጋ ቀሊል ከም ዘይኮነ ነጊሩና ነይሩ። ዋላ እቶም ዘይነንብብ ደሓን በብተራ ዓዲኩም ሃቡኒ ባዕለይ ከንብበልኩም እየ። የቐንየልና። ታንክ ዩ። የቐንየልና ኣኽሊሉ። እሞ ግጥሚ ዶ ክገብረልኩም ወላስ ክንቅጽል? ከመይ ይመስለክ? ግጥሚ፣ ግጥሚ ኢላቶ። ርብቃ ኸ ግጥሚ ዶ ቀድም ወላ? ግጥሚ፣ ግጥሚ ነንጸሎ። ከዕልለኩም ሓሲበ ናይ ቅለት ኮይኑ ገዲፈዮ። ስትረስ። እዚኣ ቅድሚ 2 ዓመት ገለ ኣብ ፌስቡክ ዘእተኽዋ እያ። ነዛ መጽሓፍ ምስ ረኣኹስ ትዝ ኢላትኒ፣ ሕጂ ክጽሕፋ ጸኒሐ። ስትረስ። ሰኣን ምህሮ ደሓን ነይሩ ኣእምሮ። ጎጎ ምስ ሽሮ ዋንጫ ጀሊሕኻ ካብ ዕትሮ ንዝመጸ ሽግር ትጾሮ እንተ ኣሰነፈካ ትስዕሮ። እንተ ኣነ እሞ ጭራስ ሰሚዐያ እውን ኣይፈልጥን ስትረስ። ሰብ እንድየ ምስ ሰብ ይኳረ ይበኣስ። ኣይዝክሮ እኳ ሽዑስ እልል ይብል ባር ተኻ ሓጎስ። እግሪ መንገደይ ባር ችርስ፣ መዛዘሚ ባር ሓዳስ። ምስ ደቂ ገዛውተይ ብጅኒ ሕጎስ። ካላስ መምህርና ኣብዛ ዓዲ ማለት እዩ፣ መምህርና መምህር ጀምስ ኣብ ሰሌዳ ሓንጢጡ ብጉርሽ ጸሓፈ ብእንግሊዝኛ ስትረስ። ጽን በለት ኩላ ክላስ። በለ ድማ ስትረስ ሚንስ ብኻ ከይፈለጥኩ ትርጉማ፣ ጉድኣታ ዘጢጡ ካብ ጥቕማ፣ ገዛ ከይበጻሕኩስ ርእሰይ ሓሚማ። ኣን ፍልጥ ትንውጽ ንመን እሞ ከማኽር? ኩሉ እዩ ብስትረስ ዝብጽብጽ፣ ብሕማመይ መን ክድንግጽ? የቐንየለይ። ስትረስ ኣብ ቅድሚ ኣምላኽ ኣይፈልጣን እየ ነይረ። ኣብዛ ዓዲ ምስ መጻእኩ እየ ጥዑይ ገይረ ፈሊጠያ። ኣብ ኤርትራ እታ ትርጉማ ዋላ እታ ብእንግሊዝኛ ኣይፈልጣን እየ ነይረ። ሕማም ከኣ ኣይነበረን ኣብዚ ዓዲ። ልክዕ ትርጉም ናታ ምስ ፈለጥኩ እየ ስትረስ ሒዝኒ። እሞ መምህር፣ ብዛዕባ እዛ መጽሓፍካ ንእሽተይ ክስታ ክትገብረልና ኢኻ። መጀመርታ ናብቲ ዘረባ ምእታወይ፣ ኣብዚ ነዛ መጽሓፍ እዚኣ ንምልላይ ብዝገበርናልኩም ዕድመ መሰረት፣ ዕድመና ኣኽቢርኩም ኣብዚኣ ብምምጻእኩም ብስመይን ብስም በዓልቲ ቤተይ ሉላን ከመስግነኩም እፈቱ። ክብረት ይሃበልና። ምኽንያቱ ናሃትኩም ኣኽብሮት ምግላጽ ስለ ዝኾነ እቲ ትገብርዎ ዘለኹም ክብረት ይሃበልና ክብል ደሊ። የቐንየልና፣ እንቋዕ ደሓን መጻእኩም። ኣስዒበ ኸኣ ነዛ መጽሓፍ እስከ ቁሩብ ረኣይዋ እሞ ከመይ ትረኽብዋ ገለ ኢለ ዝተወከስክዎም እዞም ብጾት ሰማዕኩሞም፣ ሙሴ ኣብርሃ፣ ኣልኣሚን ወዲ ሓጂ፣ ከምኡ ኸኣ ኣኽሊሉ ሳህለ፣ ኣኪለ፣ ነታ መጽሓፍ እቲኣ ገምጊሞም ኣንቢቦም ከምዚ ገይሮም ክገልጾም ምስ ሰማዕኩስ ንባዕለይ ተመሲጠ። ክሳዕ ክንድዚ ድዩ ነይሩ እቲ ኢምፕሬሽን ናይታ መጽሓፍ ከሕድሮ ዝኽእል ኢለ ተገሪመ እሞ፣ ብጣዕሚ ነቲ ግዜኹም ወሲድኩም ዝገበርኩምለይ፣ እዛ መጽሓፍ እዚኣ ገምጊምኩም ከኣ ነዚ ሕብረተሰብና እዚ ክትሳተፍዎ ብምኽኣልኩም ከመስግንኩም ክሓልፍ ኣይደልን። ቴንክ ዩ። ብጣዕሚ እየ ዘመስግነኩም። የቐንየለይ። ኣብዚ ከየመስገንኩ ካብ ክሓልፎ ዘይደሊ እንድሕር ኣሎ ኮይኑ፣ ምናልባት ኣብዛ ስእሊ እዚኣ ኣብ ቅድመይ ዘላ ትሪእዋ ኣለኹም። ልኡል ኣሎ ዶ ኣብዚ? ዓንተወይ ነይሩ መስለ። ኦ፣ የለ። ልኡል ሓደራ፣ ኣጋጣሚ ኮይኑ ብዛዕባ እዛ መጽሓፍ እዚኣ ብዕላል፣ ሓዘን ኣሎ፣ ገለ ኣሎ፣ ንራኸብ እሞ ንኽነዕልል ምስ ጀመርና እሞ ከዘንትወሉ ክዕልል ምስ ጀመርና፣ ነታ መጽሓፍሲ ድሮ ቆብ ኣቢልዋስ ናይ ነገር ኣርቲስት እስከ ብስነ ኣርት ከኣኒ ክገልጻ ኢሉ፣ ግዜኡ ወፍዩ ብናቱ ወለንታ ነዛ ስእሊ እዚኣ እስከ ክትገልጾ ዶ ትኽእል ትኸውን ነቲ ኩሉ እቲ መጽሓፍ ዘሎ ብዝተፈላለየ መልክዕ ኢሉ ገይርዋ። ኣነ እኳ ንካቨር ቡክ እየ ተመንየያ ነይረ ኣብኣ ንኸቕርባ፣ ግን መስቲ ነቶም ፓብሊሸርስ ዝነበረኒ ኮንትራት እቲ ግዜ ክሰማማዕ ስለ ዘይከኣልናስ ሚስ ጌርናያ ማለት እዩ። ብዝኾነ ግን ግዜኡ ወሲዱ ነዛ ስእሊ እዚኣ ስለ ዘቕረበለይ ብጣዕሚ ኣብ ቅድሚ ኩልኹም ከመስግኖ እደሊ። ስለዚ ቴንክ ዩ። ከምኡ እውን መምህር ገብረኣብ ዘርኣይ ኣብዚ ኣሎ ዶ? ሓቀይ ሪኤኽዎ ነይሩ መሲሉ። ያ፣ መምህር ገብረኣብ ዘርኣይ ከኣኒ ካልእ ደራሲ ናብዚ ከተማና ዘሎ እዩ። ኣብዛ መጽሓፍ እዚኣ ክጽሕፍ እንከለኹ ምናልባት ነቲ ኔትወርኪንግ ኣብቲ ፓብሊሽንግ ከመይ ጌርካ ኢኻ ምስ ሰባት ትራኸብ፣ ብኸመይ ኢኻ ትሕትማ፣ እዶ ስለ ዘይነበረኒ መጀመርያ ስለ ዝነበረ፣ እሱ ከኣ ተመክሮ ስለ ዝነበሮ፣ ደሓን ኣነ ክሕብረካ ክእል ኢሉ ነዞም ሕጂ ኮንትራት ዝኣተኽዎም ፓብሊሸርስ ኣፋሊጡ፣ መፅሓፍ ንኽብር ስለ ዝተሓባበረኒ ከይመስገንኩ ክሓልፍ ኣይደልን። ስለዚ ብተረፈ ኩልኹም ኣብዚኣ ደጊመ ደጋጊመ እንኳዕ ደሓን መጻእኹም እብለኩም። መቸም ኣብዚኣ ሎም መዓልቲ መጺና ከለና ከም ትርእይዎ ቁሩብ ኣብ ኩነታትና እንታይ ይኸይድ ኣሎ፣ ብጉዳይ ናይ ሃገርና ይኹን ዓለማዊ ይኹን ቁሩብ ወጣሪ ዝኾነ፣ ስትረስፉል ዝኾነ፣ ጭንቀት ዘለዎ፣ ስግኣት ዘለዎ፣ ፍርሒ ዘለዎ ግዜ ኢና ዘለና። እዚ ግዜ እዚ፣ ሓቂ ዘረባ ማንም ሰብ ኣነ ዋላ ሓንቲ ይስምዓኒ የለን፣ ጽቡቕ ኢና ዘለና ክንብል ኣይንኽእልን ኢና። ኣጋጣሚ ኮይኑ እዛ መጽሓፈይ ህይወትን ውጥረትን መናብርቲ ትብል ነቲ ከይተፈለጠና ውሽጥና ዝእቱ ውጥረት ወይ ከዓ ጸቕጢ ንብሎ ኩሉ፣ ስትረስ ኢልና ንጽውዖ ዘለና ሓቂፍናዮ ሓዚልናዮ ኢና ንኸይድ ዘለና ውሽጥና። ግን ከይተፈለጠና ከዓ ዘምጽኣልና ሳዕቤን ኣለዎ ኣብ ጥዕናና። ንዕኡ ትገልጽ ስለ ዝኾነት እዚ ወሪዱና ዘሎ ሕጂ ከባቢና ዝኸይድ ዘሎ ብትዕግስቲ ብዓቕሊ ተጸሚምና ማለት እዚ ሃዲእና ክንሪኦ ጥራሕ እዩ ዝግባእ እምበር ኩሉ ሻዕ ውሽጥና ፐርሰናላይዝ ጌርና እህ እንዳበልና ክንከይድ ከም ዘይብልና በዚ ኣጋጣሚ እዚ ክላበወኩም እደሊ። ብዝኾነ ግን ብዛዕባ እዛ መጽሓፈይ ዝምልከት እንድሕር ኮይኑ ንእሽተይ ዘቕረብክዋ ጽሕፍቲ ስለ ዘላ ገምጋም ብሓባር ከንብበልኩም እሞ ጽን ኢልኩም ስምዑኒ። ኣብ ህይወተይ ኩሉ ግዜ ዝምስጠኒ ነገር እንተሎ ናይ ፍጥረትና ነገር እዩ። እቲ ኣብ ሸኸና ርእስና ዘሎ ገና ዘይተዳህሰሰ ህዋ፣ ዩኒቨርስ፣ ናይ ህይወትና ተዘክሮን ተመስጦን ኮታ ኩሉ እንተናና ዝዓቖረ ናይ ሰትሪ ማህደር፣ እወ እቲ ክንብህግን ብተስፋ ክንነብርን ራእይና ብዘይ ገደብ ዋሕዚ ሓሳብ ንኽፍልፍልን ዕድል ዝህብ ገና ዘይዳህሰሰናዮ ምስጢራዊ ህዋ ኣብ ርእስና ዘሎ ኣእምሮና። ዝኸበርክንን ዝኸበርኩምን፣ መጽሓፈይ በዛ ኣቐዲመ ዝጠቐስኩልኩም ሓረግ እያ ትጅምር። ትርጉም ናይዛ ሓረግ ከኣ እቲ ኣብ ህይወትና ዝዓበየ ጸጋ ተዋሂቡና ዘሎ ትዕድልቲ፣ እቲ ኣብ ርእስና ዝርከብ ክንርእዮ ዘይንኽእል ግን ኩሉ ዘርእየና፣ ብዛዕባኡ ኣፍልጦ ዘይብልና ግን ኩሉ ትርጉም ናይ ምንባርና ዘፍልጠና ኣእምሮና ስለ ዝኾነ እዩ። መጽሓፍ ህይወትን ፍጥረትን መናብርቲ ኣብ ውጥረት ወይ ከዓ ስትረስ ዘለና መረዳእታ ንምብራህ ዝዓለመ ኮይኑ፣ እቶም ጠንቂ ውጥረት ዝኾኑ ከም ፍርሒ፣ ሻቕሎት፣ ጭንቀት ዝኣመሰሉ ኣብ ዕለታዊ ህይወትና ክርብሹና ዝውዕሉ ኣሉታውያን ሓሳባት፣ ሓሳብን ስምዒትን ኣብቲ ገና ዘይተፋለጥናዮ ዘለና ኣእምሮና ተደኲኖም ከም ዘለዉ ዝሕብርን፣ እዞም ንባህርናን ንባህርያትናን ዝጸልዉ ውጽኢት ናይ ወጥሪ ዝኾኑ ከም ሕርቃን፣ ፍርሒ፣ ቅንኢ ዝኣመሰሉ ንሕልናና ዝፈታትኑ ስምዒታትና ኣብ ኣእምሮና ከመይ ገይሮም ከም ዝምዕብሉን ዘላሊ ሓበሬታ እያ እዛ መጽሓፍ እዚኣ ኣብ ምዕራፋት ሓቒፋ ዘላ። ከምቲ ኣርእስቲ መጽሓፈይ ዝሕብሮ ህይወትን ውጥረትን መናብርቲ እዮም። ፈላሊኻ ክረኣዩ ዝከኣሉ ኣይኮኑን። ምኽንያቱ ተፈጥሮ ንውጥረት ዝዓደለና ምኽንያት ኣገዳስነት ስለ ዘለዎ እዩ። ስለዚ ኣገዳስነት ውጥረት ክገልጽ ፈቲነ ኣለኹ። እምበኣርከስ እቲ ክንሪኦ ዘይንኽእል ኣብ ርእስና ዘሎ ምስጢራዊ ዕቑር ጸጋ ኣእምሮና ከመይ ገይሩ እዩ ንስምዒትና ዘመሓድሮን ንጠባይና ዝጸልዎን ንባህርያትና ድማ ዘንጸባርቖን ምእንቲ ክበርሃልና፣ ንኣእምሮና በርቢርና ምእንቲ ምፍላጥ ስለ ዘድሊ፣ ምስ ገዛእ ርእስና ምልላይን ኣገዳሲ ኮይኑ ረኺበዮ ኣለኹ። ምስ ገዛእ ርእስና ክንላለ ኣለና። ነዚ ክሕግዘና ዝኽእል ድማ ስነ ኣካላዊ መስርሕ ኣእምሮና ብግቡእ ምስ ንርድኦ ስለ ዝኾነ መባእታዊ ሓበሬታ ኣቕሪበ ኣለኹ። ዝኸበርክንን ዝኸበርኩምን፣ ምናልባት ምስ ገዛእ ርእስና ደኣ ስለምንታይ ምፍላጥ የድልየና ዝብል ሕቶ ኣብ ኣእምሮና ክመጽእ ይኽእል ይኸውን እዩ። እንተኾነ ንገዛእ ርእስና ንፈልጣ ነይርና እንተንኸውን ስለምንታይ ንሓርቕ? ሕርቃን ጠንቂ ናይ ዝተፈላለዩ ሕማማት ምዃኑ እንዳፈለጥናዮ ብድልየትና ስለምንታይ ሓራቓት ክንከውን መሪጽና? ብቕንእን ጽልእን ቂምን ጓህን ዝኣመሰሉ ናይ ኣተሓሳስባ ጻህያይ ኢለ ዝጸዋዕክዎም ስምዒታት ተላዕጢጥና ስለምንታይ ብፍቓድና መዓልታዊ ኣብ ስቓይ ክንነብር ንመርጽ? ምጭናቕ ቃንዛ ኣእምሮ እንከሎ ስለምንታይ ብቃንዛ ኣእምሮ ክንሳቐ ንመርጽ? ፍርሕን ሻቕሎትን ኣብ ጥዕናና ዘለዎ ጉድኣት እናፈለጥና፣ ስለምንታይ ባዕልና ንባዕልና ነዞም ናይ ጻህያይ ናይ ሓሳብ ኣብ ኣእምሮና ክበቕሉ ነፍቅደሎም? እዚ ንገዛእ ርእስና ካብ ዘይምፍላጥ፣ ኣእምሮና ድማ ባዕልና ንባዕልና ክንኣልዮን ክንመርሖን ካብ ዘይምኽኣል ዘርኢ እኹል መርኣያ እዩ። ስለዚ ንሕና እኳ ደኣ ብኣንጻሩ ውጽኢት ናይቲ ኣብ ትሕተ-ውነና ወይ ከኣ ሳብኮንሽስ ማይንድ ዝበሃል እዩ ሰዊዱ ዘሎ ኣሉታዊ ኣተሓሳስባና ጊላ ምዃንና ኣብ መጽሓፈይ ከረድእ ፈቲነ ኣለኹ። ስለዚ ንሕና መን ኢና ዝብል ዝተንጠልጠለ ጌና ብፈላስፋታትን ናይ ሃይማኖት መራሕትን ሊቃውንትን ሓባራዊ መረዳእታ ዘይተገብረሉ ሕቶ ኣስፊረ ኣለኹ። እዞም ኣብ ኣእምሮና ውጽኢት ናይ ውጥረት ዝኾኑ ከም ሕርቃን፣ ቅንኢ፣ ጽልኢ፣ ቂም፣ ኩራ፣ ህልኽ ዝኣመሰሉ ኣሉታውያን ስምዒታት ኣብ ኣተሓሳስባና ዝበቖሉ ጻህያታት ምዃኖም መጽሓፍ ህይወትን ውጥረትን መናብርቲ ብዙሕ ግዜ ጠቒሳቶም ኣላ። ስለዚ ንገዛእ ርእስና ንፈልጣ ነይርና እንተንኸውን፣ ሎሚ ደቂ ሰባት ብዛዕባ ውጥረትን ንሱ ዝጫጭሖም ሕማማትን ኣይምተሳቐናን ነይርና። ኣብ ዓለም ካብ ዘለዉ ሕማማት ልዕሊ 80 ሚእታዊት ምስ ውጥረት ምትእስሳር ዘለዎም እዮም። እዚ ጸብጻብ ናይ ውድብ ጥዕና ዓለም እዩ። ምስ ገዛእ ርእስና ምልላይ ማለት እምበኣርከስ፣ ብኻልእ ኣዘራርባ፣ ነቶም ኣብ ዕለታዊ ህይወትና ኣብ ኣእምሮና ሕሹኽ እንዳበሉ ዝርብሹና ከም ቂም ሓዘል ጽልእን ህልኽን ቅርሕንትን ዝኣመሰሉ ኣሉታዊ ሓሳብ ብንቕሓትን ኣፍልጦን ክንሰምዖምን ንረብሓና ክንብል ናብ ኣወንታዊ ሓይሊ ሓሳብ ምቕያር ናይ ኣተሓሳስባ ለውጢ ምፍጣር ማለት ምዃኑ እዛ መጽሓፍ ክትገልጽ ፈቲና ኣላ። እዚ ድማ ብሃውሪ ዝግበር ነገር ኣይኮነን። እንታይ ደኣ ብንቕሓትን ኣፍልጦን ኣብ ገለ እዋናት ድማ ብኣልያ ናይ ሰብ ሞያ ዝካየድ ምዃኑ ኣዘኻኺረ ኣለኹ። ስለዚ ኣብ ክንዲ ጊላን ኣገልጋልን ናይ ኣሉታዊ ሓሳባት ኮይና ህይወትና ብዘይ ውኖና፣ ማለት ኣውቶፓይለት ዝበሃል፣ ብዘይ ድልየትናን ኣብ ወጥሪ ኣሊኽና ግዳይ ናይ ፍርሕን ሻቕሎትን ጭንቀትን ንገብራ፣ እኳ ደኣ ወነንቲ ገዛእ ርእስና ብምዃን ኣውንታዊ ሓይሊ ሓሳብ ኣብ ኣእምሮና ኣንጊስና ብምርጫና ሕጉሳት ክንከውን ርጉእ ህይወት ክንመርሕ ከም ዝከኣል እተዘኻኽር መጽሓፍ እያ። ስለዚ ኩሉ ምስጢር ናይ ስምዒትናን ጠባይናን ባህርያትናን ኣብ ኣእምሮና እዩ ዓኺኹ ዘሎ። ነቲ ተፈጥሮ ልዕሊ ካልኦት ፍጡራት ገይሩ ዝዓደለና ዛጊት ዘይተፋለጥናዮ ዘለና ዓቢ ጸጋ ኣእምሮና፣ ህይወትና ምእንቲ ብኣወንታ ክንመርሕ ክሕግዘና ብዕምቀት ክንርድኦ ኣገዳሲ ኮይኑ ረኺበዮ ኣለኹ። መጽሓፍ ህይወትን ውጥረትን መናብርቲ እምበኣርከስ ብሰንኪ ድሩትነት ናይ ስነ ኣካላዊ ወይ ከኣ ፊዚዮሎጂ ዝበሃል መስርሕ ሰብነትና፣ ማለት ነፍሲ ወከፍ ኣካላትና ከመይ ገይሩ ከም ዝሰርሕ ዝሕብር ክርዳእ ብዝከኣል ቋንቋ ገይሮም ዝገልጹ ጽሑፋትን ሓበሬታን ብሰንኪ ዘይምጽንሖም፣ ግዳይ ናይ ኣብ ሓንጎልና ዝርከቡ ወይ ዝፈሱ ቅመማት ኮይንና ንሳቐ ከም ዘሎና ከተዘኻኽር ፈቲና ኣላ። ምኽንያቱ እቶም ንሕና መን ምዃንና ተሓተትቲ ዝኾኑ መስተንክራዊ ዝኾነ ስርዓት መትኒ፣ ነርቨስ ሲስተም ዝበሃሉን ስርዓት ኤንዶክሪንን ዝተባህሉ ማእከል ኣካላዊ ምሕደራና ብቋንቋ ትግርኛ ክትገልጾም ኣዝዩ ከቢድ ኮይኑ እየ ረኺበዮ። እምበኣርከስ እዛ መጽሓፍ ንምጽሓፍ ዝወሰድክዎ ተባዕ ስጉምቲ እንተነይሩ፣ ብዘይ ቃልዓለም ክነግረኩም፣ ነዚ ኣዝዩ ተሃዋሲ ምስጢራዊ ዝኾነ ናይ ኣእምሮና ቅርጽን ትሕዝቶን ዝድህስስ ስነ ፍልጠት ብዓቕመይ መጻሕፍቲ ተወኪሰ፣ ንባዕለይ ተረዲኤ ዜጋታተይ ከረድእ ብዝኽእል ኣገባብ ጽሒፈ ከቕርብ ምህቃነይ ዝወሰድክዎ ድፍረት እዩ። ቋንቋና ኣብ ዘመናዊ ስነ ፍልጠት ዘሎ ትሕዝቶ ክሳብ ሕጂ ኣዝዩ ድሩት እዩ ዘሎ። ክምዕብል እንተኾይኑ ኣብ ገለ እዋናት ተበግሶ ክውሰድ ስለ ዘለዎ ድማ እየ ደፊረ ነዚ ስነ ፍልጠታዊ ትሕዝቶ ዘለዎ መጽሓፍ ክጽሕፍ ፈቲነ ዘለኹ። ስለዚ ነዚ ኣዝዩ ረቂቕን ሕልኽላኽን ዝኾነ ክፍሊ ኣእምሮና ዘላሊ መባእታዊ ስነ ኣካላዊ መግለጺ ኣብ መጀመርታ ምዕራፋት ቀሪቦም ስለ ዘሎ፣ ተስፋ እገብር ብትዕግስቲ ደጊምኩም ብምንባብ ክትርድእዎ ክትፍትኑ። ውጥረት፣ ስትረስ፣ ኣብ ኣእምሮና ዝምዕብል ወይ ከዓ ዝምስራሕ ውፅኢት ናይ ስምዒትና እዩ። ስምዒትና ድማ ውፅኢት ናይ ኩሉ ግዜ ብዘይ ምቁራፅ ዝካየድ ሓሳብ ኢልና ንገልፆ ረቂቕ ሓይሊ ኣእምሮና እዩ። እንተኾነ እዞም ኣብ ኣእምሮና ዝዝንብዩ ሓሳባት መብዛሕትኦም እዋን ብኣሉታዊ ሓሳብ ዝተላዕጠጡ ምዃኖም ኣስተብሂልናሎም ንፈልጥ ዶ? ኩሉ ሻዕ እቲ ብሓንጎልና ዝመፀና ሓሳባት ኣሉታዊ፣ for some reason። ብኣሉታ ምሕሳብ ኣብ ሚልዮናት ዓመታት ዝወሰደ ምዕባለ ዘርኢ ደቂ ሰባት ንድሕነትና ክብል ዘማዕበልናዮ መስርሕ እዩ። ምኽንያቱ ቀዳሞት ዘርኢ ደቂ ሰባት ካብቲ ዘሎ ስግኣት ምእንቲ ኣቐዲሞም ክእለዩ ክሕግዞም፣ ካብቲ ጽቡቕ ሓበሬታ ምስማዕ፣ እቲ ሓደጋ ከስዕበሎም ዝኽእል ሓበሬታ እንተሎ ክሰምዑ፣ ክፈልጡን ጥራሕ እዮም ዝህንጠዩን ዝብህጉን ነይሮም። ምኽንያቱ ንድሕነቶም ዘገድሶም ንሱ ጥራሕ ስለ ዝነበረ። ንሱ ስለ ዝኾነ ድማ እዩ ሎሚ ኣብ ዘለናዮ ምዕቡል ዘመን ከይተረፈ ሕማቕ ወረን ሓበሬታን ዝያዳ ዝስሕበናን ወልፊ ዘሕድረልናን ዘሎ። ተፈጥሮ ዝዓደለና ናይ ህላወ ሕቶ መስርሕ ስለ ዝኾነ እዩ። ነዚ ድማ ኣብዛ መጽሓፍ ክገልጾ ፈቲነ ኣለኹ። ስለዚ ባዕልና ንውንኖ ኣእምሮ እንተዘይብልና፣ ኣእምሮና ብኣሉታዊ ሓሳብ ተባሒቱ ኣሉታዊ ስምዒት ጥራሕ ክፈጥረልና ግድን እዩ። ብሰንኩ ህይወትና ኣብ ቀጻሊ ፍርሕን ሻቕሎትን ጭንቀትን ኣሊኽና፣ ንሶም ብዝፈጠርዎም ናይ ቅንእን ጽልእን ቂምን ሕርቃንን ኩራን ጓህን ስምዒታት ተዓብሊልና ኣብ ቀጻሊ ውጥረት እንዳተሳቐና ኢና ንነብር። ተልእኾ ናይዛ መጽሓፍ እምበኣርከስ፣ ንሓሳብና ብንቕሓት እንተ ደኣ ካብቶም ኣሉታውያን ወይ ከዓ ኔጋቲቭ ሓሳባት ኣውፂእና ናብቲ ኣወንታዊ ወይ ከዓ ፖዘቲቭ ሓሳብ ቃኒናዮ ወይ ከዓ ጓሲናዮ፣ ኣብ ኣእምሮና ኣወንታዊ ናይ ባህታን ሓጎስን ስምዒት ከነነግስ ከም ዝከኣል ንምሕባር እዩ። ዕላማ መጽሓፈይ ውጥረት ካብ ህይወትና ጨሪስካ ንምእላይ ኣይኮነን። ምኽንያቱ ውጥረት ክእለ ዝከኣል ነገር ኣይኮነን። መናብርትና ስለ ዝኾነ እዩ። መሰረቱ ናይዛ መጽሓፍ ተልእኾ እምበኣርከስ ኣሉታዊ ስምዒታት ኣብ ጥዕናና ከስዕቦ ሳዕቤን ከም ዘለዎ ብምሕባር ኣወንታዊ ሓሳብ ኣብ ኣእምሮና ምንጋስ ማለት እዩ። ምኽንያቱ ኣብ ቀጻሊ ውጥረት ምንባር ማለት ቀጻሊ ኣብ ስምዒታዊ ቃንዛ ኣእምሮ ምንባር ማለት ስለ ዝኾነ ግዳይ ናይ ዝተፈላለዩ ሕማማት ንኸይንኸውን እዩ። ውጥረት ብዙሓት ጠንቅታት እዩ ዘለዎ። ተፈጥሮ ብፍላይ ኣብ ልዕሊ ደቂ ኣንስትዮ ፍሉይ ጸቕጢ ከም ዘሕድረለን ኣብ መጽሓፈይ ጠቒሰ ኣለኹ። ካብ ግርዝውና፣ ፒበርቲ፣ ግዜ ጀሚርካ ኣብ ወርሓዊ ጽግያት፣ እዚ ሜንስትሩዋል ፒሪየድ፣ ዝሓልፍኦ ቅርጸት፣ ኣብ እዋን ሕርስን ጥንስን ዘሎ ቃንዛ፣ ኣብ ብዙሓት ዝረአ ድሕረ ጥንሲ ዝኽሰት ቅዛነት፣ ፖስትፓርቱም ዲፕሬሽን፣ ምስ ምድፋእ ዕድመ ዝመጽእ ብትከተ ጽግያት፣ ሜኖፓውዝ፣ ዝሓልፍኦ ዓቕሊ ጽበት ዝኣመሰሉ ኣካላዊ ቃንዛ ፈጢሩ፣ ወነን ወይ ከዓ ሙደን ጠባየን ባህርያተን እንዳለዋወጠ ኣብ ዓዘቕቲ ውጥረት ኣሊኹ ዘጨንቐን ደቂ ኣንስትዮ ውሑዳት ኣይኮነን። በዚ ዝተጠቕሱ ርዱእ ምኽንያት ጠባያት ደቂ ኣንስትዮ ኣብ ዝረቀሉ እዋን፣ ደቂ ተባዕትዮ ነዚ ኣብ ልዕሊአን ዝወርድ ተፈጥሮኣዊ ጸቕጢ ሰኣን ብግቡእ ምርዳእ፣ ሙደን ወይ ከዓ ወነን ኣብ ዝለወጠሉ ግዜ ክንጻወረን ብዘይምኽኣልና ተወሳኺ ሕርቃን ጭንቀትን ፈጢርና ንውጥረተን ነብእሰለንን ከም ዘለና ኣብ ምርዳእ ዝሕግዝ ሓበሬታ ኣብ መጽሓፈይ ኣቕሪበ ኣለኹ። ብሓጺሩ ኣብቲ ኮሚኒኬሽን ቢትዊን ማን ኤንድ ውመን ዘሎ መረዳእታ ክሕግዘና ብዝኽእል ተፈጥሮ ዝዓደለና ካልእ ህያብ ስለ ዘሎ ንዕኡ ኣብ ግንዛበ ዘእተወ እዩ። ብወገነይ እዚ ንደቂ ተባዕትዮ ሓራ ዝገበረ መስርሕ ኣካላዊ ተፈጥሮ ፍትሓዊ ኣይኮነን በሃላይ እየ። እንተኾነ፣ ጉዳይ ተፈጥሮ ስለ ዝኾነ ምቕባሉ ጥራሕ እዩ። ፍርሕን ሻቕሎትን ጭንቀትን ከም ኣካል ናይ ስምዒትና መጠን ኣብ ህይወትና ዘይተኣደነ ረብሻ ፈጢሮም ናይ ምንባርና ትርጉም ዘጽልኡ፣ ቅሳነት ዝነስኡን ተስፋ ዘቑርጹን ኣሉታውያን ስምዒታት ኮይኖም፣ ቅድሚ ሕጂ ኣብ ኣእምሮና ከየድሃብናሎም ብሰላሕታ ሰሊኾም ዝኣተዉን ከይተረድኣና ባዕልና ዝፈጠርናዮምን ዘማዕበልናዮምን ዝኮስኮስናዮምን ስምዒታት ስለ ዝኾኑ፣ ባዕልና ብንቕሓት ዘይንኣልየሎም ዝኾነ ዓይነት ምኽንያት ክህሉ ኣይክእልን እዩ ዝብል ምኽረ ሓሳብ እየ ኣቕሪበ ዘለኹ። ስለዚ ኣብ ሻቕሎትን ጭንቀትን ጓህን ጣዕሳን እንነብር ዘሎና ሰባት ከነስተብህለሉ ዝግባእ ኣገዳሲ ነገር እንተሎ፣ እቲ ኣብ ኣእምሮና እንዳመጸ ዘጣዕሰና ናይ ሕሉፍ ተዘክሮን ከም ሻቕሎት ኮይኑ ዘጨንቐና ዘሎ ናይ መጻኢ ዘይርጉጽነት ኩነታትን ብሓሳብ ጥራሕ ኣብ ኣእምሮና ዘስፈርናዮ ሻቕሎት እምበር፣ ሕጂ ዘየለ ዘይጭበጥ ሻቕሎት ምዃኑ ክንኣምን ይግባእ። ስለዚ ኣብ ክንዲ ብሰንኪ ዝሓለፈ ተዘክሮ ንጠዓስን ንጉህን ብዛዕባ ዘይተጨበጠ ናይ መጻኢ እንዳሓሰብና ሎሚን ሕጅን ንሻቐልን ንጭነቕን ብሰንኩ ዝተረበሸ ህይወት ንመርሕን፣ ብዛዕባ እዚ ክንቆጻጸሮ ንኽእል ኣብ ህይወትና ተዋሂቡና ዘሎ ናይ ሎሚ ሕጅን ናይ ግዜ ዕድል ተጠቂምና ኣብ ኣእምሮና ኣውንታዊ ሓይል ሓሳብ ኣንጊስና ካብ ሻቕሎት ክንገላገል ከም ዝከኣል ኣብ መጽሓፈይ ኣስፊረዮ ኣለኹ። ነዚ ንምትግባር ዘኽእለና ብቕዓት ነዞም መርዛማት ኣሉታውያን ሓሳባት ካብቲ ዝፍጠሩሉ ኣእምሮ፣ ማእከል ኣእምሮና ኣለሊና ምእንቲ ምሒና ክንኣልዮም፣ መጀመርታ ኣካላትና ከመይ ገይሩ ከም ዝሰርሕ ክንፈልጥ ክንርዳእን ኣገዳሲ ኮይኑ ስለ ዝረኸብክዎ ድማ እየ ኣብ መፈለምታ ምዕራፍ ባይታ፣ መባእታዊ ብዝኾነ ኣገባብ ስነ ኣካላዊ መስርሕ ኣእምሮና ከላሊ ፈቲነ ዘለኹ። ኣእምሮና ኣዝዮም ክቡራትን ብርቅን ዝኾኑ ሆርሞን ዝተባህሉ ቅመማት ዝፈርይሉ ኣብ ዓለምና እቲ ዝዓበየን ዝኸበረን ናይ መድሓኒታት መፍረዪ ቦታ እዩ እንተተባህለ ምግናን ኣይኮነን። እዞም ኣብ ሓንጎልና ዝፈርዩ ሆርሞን ዝተባህሉ ቅመማት ኣብ ሓንጎልና ካብ ዝፈርዩ ጽክታት ተበጊሶም ብስርዓተ መትንን ሰራውር ደምናን ኣቢሎም ናብ መላእ ሰብነትና ብምንዛሕ ንኹሉ ስምዒትና ዘለዓዕሉ፣ ባህርያትና ዝጸልዉ፣ ጠባያትና ዝሃንጹ እዮም። ዝኾነ ዓይነት ስምዒት ከም ሓጎስ፣ ባህታ፣ ቃሕታ፣ ፍቕርን ርውየትን በቲ ሓደ ወገን፣ ኣብ ስግኣት ዝዓኾኾ ፍርሕን ሻቕሎትን ጭንቀትን ድማ በቲ ካልእ ክስምዓና እንከሎ፣ ውጽኢት ናይዞም ኣብ ኣካላትና ዝፈርዩ ቀመማት ምዃኑ ክንግንዘብ ይግባእ። ስለዚ፣ ናይቶም ኣብ ሰውነትና ዝነዝዑ ቀመማት ዓይነት ኣብ ምምራጽ፣ እቲ ምርጫ ኣብ ኢድና ከም ዘሎ ንፈልጥ ዶ? ቀጻሊ ባህታን ርውየትን ደስታን ፍቕርን ክስምዓና እንተደሊና፣ ኣብ ክንዲ መድሓኒት ነቶም ነዚ ስምዒት ዘለዓዕሉ ናይ ኤንዶርፊን፣ ኦክሲቶሲን፣ ዶፓሚን፣ ሰራቶኒን ዝበሃሉ ናይ ሆርሞን ቅመማት ዝያዳ ንክነዝዑ ዝኽእሉሉ ኣካላዊ መስርሕ ምጥቃም ጥራሕ እዩ ዘድልየና። ንሱ ድማ ከም ቀጻሊ ዝተፈላለዩ ምውስዋስ ኣካላት ምጥቃም፣ ምቁር ፍቕራዊ ዝምድናታት ኣብ ሓዳር ምህላው፣ ፍቕራዊ ጾታዊ ርክባት ምግባር፣ ደስታ ዝህቡና ሙዚቃ ምስማዕ፣ መጽሓፍቲ ምንባብ፣ ምስ ደስ ዝብሉና መሓዙትን የዕሩኽትን ምዝናይ፣ ኣብ ቅድሜና ዘሎ ተፈጥሮ ምድናቕ ዝኣመሰሉ ንጥፈታት ብምክያድ ክንረኽቦም ንኽእል ኢና። እዚ ኣብ ኢድና ዘሎ ዋጋ ዘይክፈሎ ህያብ እዩ። ነዞም ዋጋ ዘይክፈሎም ቅመማት ብንቕሓት ንጥቀመሎም ኣለና ዶ? እቲ ብኣንጻሩ ፍርሕን ሕርቃንን ጭንቀትን ቅንእን ቂምን ጽልእን እንዳሳወረ ዝርብሸና ቅመም ድማ ውጽኢት ናይቲ ኮርቲዞል ዝበሃል ሆርሞን ኮይኑ ኣሉታዊ ስምዒት ዘለዓዕል እዩ። ኣብ ስራሕና፣ ሓዳርና፣ ዝምድናዊ ርክባትና እንተ ደኣ ቀጻሊ ዘይምርድዳእን ምጭቕጫቕን ህልኽን ኣለና ኮይኑ፣ ነዞም ናይ ስምዒት፣ ናይ ስግኣት ቅመማት ከም ዝነዝዑ ምግባር ማለት ስለ ዝኾነ፣ ብድልየትናን ብፍቓድናን ከም ዝነዝዑ ንገብሮም ከም ዘሎና እዩ መስርሕ ስነ ኣካላዊ ኣእምሮና ዘረድኣና። ብሰንኪ እዚ ቀጻሊ ኣብ ስግኣትን፣ ናይ ስግኣት ሆርሞን ኮርቲዞል ናብ ደምና ምንዛዕ ድማ ኣብ ጥዕናና ከም ጸቕጢ ደም ወይ ከዓ ብዝሒ ደም፣ ጥልመት ልቢ፣ ሕማም ሽኮር፣ ርጉዲ፣ ብሕልፊ ኣብ ከባቢ ከስዐ፣ ሕማም ከስዐ፣ ሕማም ረሲኣን፣ እዚ ዲሜንሽያ ዝበሃሉ፣ ቅዛነትን ዝኣመሰሉ ናይ ዘመንና ለበዳ ህዝባዊ ጥዕና ግዳይ ይገብረና ማለት እዩ። ሶሻል ሚድያ መፍትሒ ናይዞም ቅመማት ኮርቲዞል እዩ። ስለዚ እቲ ምስ ግዜን ምስ ገዛእ ርእስና ምፍላጥ ዝበሃል እምበኣርከስ ኣብዚ እዩ ኣገዳስነቱ ኣጉሊሑ ዘርእየካ። ናይ ገዛእ ርእስና ዋናታት ባዕልና ምስ ንኸውን፣ ካብ ኣሉታዊ ሓሳብ ወጺእና ኣብ ኣእምሮና ብንቕሓት ኣወንታዊ ሓሳብ ናይ ምንጋስ ብቕዓት ስለ ዝህልወና፣ ወነንቲ ኣወንታዊ ሓሳብ ኢና ንኸውን። ኣብ ኣእምሮና ኣወንታዊ ሓሳብ ምንጋስ ማለት ድማ ናይ ሓጎስን ሓልዮትን ፍቕርን ቅመማት ሆርሞን ናብ ሰብነትና ምንዛዕ ማለት ስለ ዝኾነ፣ እቲ ምርጫ ናይ ሓጎስ ህይወት፣ ናይ ሕጉስ ህይወት ምውናን ኣብ ኢድና ከም ዘሎ እያ እዛ መጽሓፍ ህይወትን ውጥረትን መናብርቲ ትእምት። ብተወሳኺ፣ መጽሓፍ ህይወትን ውጥረትን መናብርቲ ኣብ መንእሰያትና ዝረአ ዘሎ ካብ ባህርያትናን ክብርታትናን ወጻኢ ዝኾኑ ኣጸየፍቲ ተግባራት፣ ውጽኢት ናይ ንነዊሕ ዓመታት ኣብ ኣእምሮ መንእሰያትና ዝተኻየደ ዓመጽ ናይ ስልበተ ኣእምሮ ምዃኑ ጠቒሰ ኣለኹ። እዚ ኣእምሮ መንእሰያትና ንምብላል ብዙሕ ማልን ቴክኖሎጂን ወፍሪ ዝተገብረሉ ነውራም ናይ ስነ ኣእምራዊ ኲናት ፕሮፓጋንዳ፣ ውጽኢቱ ሎሚ ኣብ ሶሻል ሜድያ ንዕዘቦ ዘለና ፋሉልነትን ዘይሓላፍነትን ግብረ ሽበራዊ ተግባራት ንምፍጻም ብጋህዲ ዘተባብዕ ናይ ገበናዊ ኣእምሮ ወይ ከኣ እዚ ክሪሚናል ማይንድ ንብሎ ዝውንኑ መንእሰያት ተፈጢሩ ኣሎ። ስለዚ ኣማን ብኣማን ዝተመረዘ ኣእምሮ ዝውንኑ ሓገዝ ዘድልዮም መንእሰያት ከም ዘለዉና ሓቢረ ኣለኹ። ነዚ ብዝምልከት ተራ መራኸቢ ብዙሓን ኣብ ስልበተ ኣእምሮ ዝብል ርእሱ ዝኸኣለ ምዕራፍ ሂበ ብሰፊሑ ኣስፊረዮ ኣለኹ። እዚ ገና ኣብ መንእሰያትና ወሪዱ ዘሎ ማህሰይቲ ዝድህስስ ብዙሕ መጽናዕትን ምርምርን ዘድልዮን ናይ ብዙሓት ክኢላታት ሰብ ሞያን መንግስትን ተሳትፎ ዝሓትት ጉዳይ ምዃኑ እውን ኣሚተ ኣለኹ። መጽሓፍ ህይወትን ወጥርን መናብርቲ ኣብ ህይወተይ ብፍላይ ከም መንእሰይ ክዓቢ እንከለኹ ካብ ዘጓነፉኒ በዳህቲ ናይ ህይወት ፈተነ፣ ኣብ ልዕሊ መንእሰያት ኤርትራውያን ድማ ብሓፈሻ ዝወረደና ፖለቲካዊ ጸቕጥን ፈተነታትን ብዓቕመይ ከም ተመክሮ ከዘኻኽር ፈቲነ ኣለኹ። መጨረሻ፣ ነዞም መቐረት ህይወትና ብምዝራግ ዝገጥሙና ዘለዉ ውጥረት ኣለሊና እንተ ኽኢልና ኣብ ምንካዮም፣ እንተዘየሎ ድማ ከመይ ጌርና ናብ ረብሓና ብምልዋጥ ምስኦም ተመሳሲልና ንነብር ዝእምቱ መፍትሒታት ኣሚተ ኣለኹ። ከም መፍትሒ ካብ ዘቕረብኮም ነጥብታት ኣገባብ ናይ ኣእምሮኣዊ ትኩርነት፣ እዚ ማይንድፉልነስ ዝበሃል መስርሕ ጠቒሰ ኣለኹ። እዚ ሓደ ካብቲ ምስ ገዛእ ርእስና ንምልላይ ዝሕግዘና ኣገባብ እዩ። ኣገባብ ኣስተንትኖ ወይ ከዓ እዚ ሜዲቴሽን ዝበሃል ከኣ ኣሎ ድማ ካልእ ከም ልምዲ ናይ ዘይተላለናዮ ናይ ህድኣት ኣእምሮን ቅሳነትን ዘእቱ ኣገባብ ክንጥቀም ኣዘኻኺረ ኣለኹ። ብተመሳሳሊ ብዕምቆትን ህድኣትን ስርዓተ ምስትንፋስ ምጥቃም ኣገዳስነቱን ሓቢረ ኣለኹ። ኣወንታዊ ሓሳብ ምምዕባል፣ ካብ ኣሉታውያን ሰባት ምጥንቃቕ እቲ ርጉእ ህይወት ክንህልወና ዝሕግዝን እዩ። እኹል ድቃስ ምርካብ፣ ንፍርሒ ብሜላ ምሓዝ፣ ካብ ዘየሎ ዘየጨንቕ ሻቕሎት ምእላይ፣ ሕርቃን ምቁጽጻር፣ ኣፈታትሓ ግርጭት ብግቡእ ምርዳእ፣ ሚዛናዊ ተጠቃምነት ሶሻል ሜድያ ምምዕባል ወዘተ ዝብሉ ምስ ወጥሪ ተመሳሲልና ንኽንነብር ዝሕግዙ ሜላታቶም ሓቢረ ኣለኹ። መጽሓፍ ህይወትን ውጥረትን መናብርቲ ትሽዓተ ምዕራፋት ዝሓቖፈት ናይ 400 ገጽ እያ። እዛ መጽሓፍ ርእሳ ዝኸኣለ ናይ ዝኾነ ዓይነት ኣእምሮኣዊ ጸገምን ሕማምን መፈወሲት ኣይኮነትን። እንታይ ደኣ ሓባሪትን ሓገዝ ዘድልዮም ዜጋታት እንተሃልዮምና ድማ ናብ ክኢላታት ሰብ ሞያ ክውከሱ ከም ዝከኣል እተዘኻኽር እያ። ብዝተረፈ ዝተፈላለየ ስነ ኣእምሮኣዊ ዛዕባታት ከም ኣርእስቲ ብምልዓል ንመዘተይ ከተበጋግስዋ ስለ እትኽእሉ ደጋጊምኩም ከተንብብዋን ኣብ ገዛ ይኹን ኣብ ማሕበራዊ ምትእኽኻባት ክትዝትዩላን በዚ ኣጋጣሚ እላቦ። ኣብ ወጥሪ ምንባር ምርጫ እምበር ዕጫን ኣይኮነን። ሰናይ ንባብ ይምነልኩም። ጽን ኢልኩም ስለ ዝሰማዕኩምኒ እንዳመስገንኩ፣ ስለቲ ተሳትፎኹም ደጊመ የመስግነኩም። ዘለኣለማዊ ክብርን ዝኽርን ሰማእታትና፣ ዓወት ንሓፋሽ።